ሰላም ክቡራት ተኸታተልቲ ዳስና ኤክስትራ። ወዲ ሰብ ኣብዚ ዓለም እቲ ዝበልሐ እንስሳ ከም ምዃኑ መጠን ኣብዚ እዋን እቲ ዝለዓለ ስልጣን ዘለዎ ፍጡር ኮይኑ ዳርጋ ነዚ ዓለም ብብልሑ ገይሩ ጠቕሊሉ ቀይርዋ እዩ ዝርከብ። ቀይርዋ ክበሃል እንከሎ ድማ ዓለምና ካብ ሓንቲ ገፋሕ ፕላኔት ናብ ሓንቲ ብኢንተርኔት ተጠናኒጋ ናብ ሓንቲ ቁሸት ዝተቐየረት ፕላኔት ብምዃና እዩ። ዝበዝሐ ሓደገኛ ሕማማት ፈውሲ ረኺቡ ካብ ምጽናት ምድሓን ህዝብታት ምስቲ ኩሉ ፍልልያቶም ብፍቕሪ ሓቢሮም ክነብሩሉ ዝኽእሉ ዴሞክራሲያዊ ስርዓታት ወዘተ እንዳበልካ ወዲ ሰብ ኣብዚ ዓለም ሳላ ብዝሑ ብዙሕ ክጥቀስ ዝኽእል ብሉጽ ነገራት እዩ ገይሩ ዝርከብ። እዚ ኸኣ እቲ ብሉጽ ወገን ወዲ ሰብ ኮይኑ በቲ ካልእ ወገን ድማ ማለት በቲ ኣሉታዊ ወገን ወዲ ሰብ ንባዕሉ ክጠፍኣሉ ዝኸኣለ ብዙሕ ነገራት ምሂዙ እዩ። ሓደ ካብዚኦም ከኣ ውግእ ኮይኑ ካብ ግዜ ናብ ግዜ እንዳማዕበለ ምስ መጸ ኸኣ ሚልዮናት ህዝብታት ዘህለቐ ክልተ ዓለማውያን ውግኣት ብምግባር እዩ ወዲ ሰብ ብብልሑ ንነብሱ ከጥፍእ ክኢሉ ዝነበረ። ነዚ ውግኣት ከኣ ቀታሊ ከምኡ ድማ ደምሳሲ ንምዃን ካብ ዝተበገሰ ሓሳብ ከኣ መጀመርያ ንኣሽቱ ብረት ድሕሪኡ ግና እዚ ሕጂ እንዛረበሉ ዓለም ምልእቲ ከጽንት ዓቕሚ ዘለዎ ኒውክለራዊ ቦምብ እዩ ምሂዙ። ንሕጂ ኸኣ ኒውክለራዊ ቦምብ እንታይ እዩ? መዓስ ከ ጀሚሩ? ክሳብ ክንደይ ዝበጽሕ ሓይሊ እዩ ዘለዎን ካልእን ክንምልስ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ቀደም ግዜ ማለት ቅድሚ እቲ ፍሉጥ ጀርመናዊ ኣሜሪካዊ ስነ ፍልጠተኛ ዝኾነ ኣልበርት ኣንስታይን ናብ ዓለም ፊዚክስ ምቕልቃሉ ብዙሓት ስነ ፍልጠተኛታት ጸዓት ከምኡ እውን ነገር ፈላልዮም እዮም ዝርእይዎ ዝነበሩ። እዚ ይኹን እምበር ብ1905 ኣብቲ ሽዑ ግዜ ኣብ ሓሳብ ናይ ዝኾነ ስነ ፍልጠተኛ ክመጽእ ዘይክእል ፍሉይ ዝኾነ መጽናዕታዊ ጽሑፋት ዘቕርብ ዝነበረ ኣልበርት ኣንስታይን ጸዓትን ነገርን ዘይፈላለዩ ክለዋወጡ ይኽእሉ እዮም ብምባል እታ ንሱ ወትሩ ዝዝከረላ EMC ስኩዌር እትብል ቅዋም እዩ ኣብ መጽናዕታዊ ጽሑፍ ከቕርባ ዝኸኣለ። እዚ ማለቱ ድማ ዝኾነ ነገር ምስ ነብሱ ብዝተራብሐ ቀልጣፈ ናይ ብርሃን ምስ ዝራባሕ ጸዓት ከውጽእ ይኽእል እዩ ዝብል። ክሳብ ሕጂ ድማ እዛ ቅዋመ ብብዙሓት ወገናት መሰረት እቲ ሕጂ ዘሎ ኒውክለራዊ ቦምብ እያ ትበሃል እንተኾነት፣ ኣልበርት ኣንስታይን ግና ኣብቲ ኣሜሪካ ነዛ ቦምብ ንምስራሕ ዝገበረቶ ማንሃታን ፕሮጀክት ዝበሃል መደብ ብሰንኪ ህቡብነቱ ከምኡ ድማ ፖለቲካዊ ኣተሓሳስብኡ ናይ ጸጥታ ሓደጋ ከየስዕብ ተባሂሉ እዩ ክሳተፍ ዘይከኣለ። እዚ ይኹን እምበር ኣልበርት ኣንስታይን ገና ኣብ ጀርመን እንከሎ ምስቲ ተምሃራዩ ዝነበረ ድሓር ከኣ ኣብቲ ኣቶሚካዊ ቦምብ ዝሰርሐ ማንሃታን ፕሮጀክት ዝተባህለ መደብ ዝተሳተፈ ሊዮ ሲዚላርድ ዝበሃል ሃንጋርያዊ ድሓር ጀርመናዊ ድሓር ድማ ኣሜሪካዊ ዝኾነ ኣይሁዳዊ ስነ ፍልጠተኛ ብምዃን ናብ ፕሬዚደንት ኣሜሪካ ነበር ሩዝቨልት ሓንቲ ኣገዳሲ ዝነበረት ደብዳቤ እዮም ጽሒፎም። እታ ደብዳቤ ድማ ሂትለር ብሕቡእ ኣቶሚካዊ ቦምብ ክሰርሕ ይሓስብ ስለ ዘሎ ከይቀደመኩም ቀድምዎ እትብል ኮይና ኣሜሪካን ናይ ሽዑ መሻርክታን ኮይነን ድማ ነቲ ማንሃታን ፕሮጀክት ዝበለቶ መደብ እያ ጀሚራ። ኣብቲ መደብ ከኣ እቲ ኣቐዲምና ዝጠቐስናዮ ተምሃራይ ናይ ኣልበርት ኣንስታይን ዝነበረ ሊዮ ሲዚላርድ ዝተሳተፈ ኮይኑ መብዛሕትኦም ከኣ ካብ ስርዓት ናዚ ዝሃደሙ ኣይሁዳውያን ስነ ፍልጠተኛታት እዮም ነይሮም። ኣብዚ መደብ ከኣ እቲ ቀንዲ ጸሓፊ ናይታ ኣቐዲምና ዝጠቐስናያ ኣልበርት ኣንስታይን ዝፈረመላ ደብዳቤ ዝነበረ ሊዮ ሲዚላርድ እዩ ነታ ናይ ኣልበርት ኣንስታይን EMC ስኩዌር እትብል ቅማረ ኣብ ግብሪ ከውዕል ዝኸኣለ። ዋላ እውን ኣልበርት ኣንስታይን ቀንዲ ፈጣሪኣ እንተነበረ ንሱ ግና ነታ ናቱ ቅማረ ባዕሉ ኣብ ግብሪ ኣየውዓላን። እዚ ሲዚላርድ ዝበሃል ስነ ፍልጠተኛ ከኣ ቅድሚ ናብ ኣሜሪካ ምምጽኡ ዩራኒየም ዝበሃል ባእታ እቲ ኣብ ውሽጢ ዝርከብ ንኡስ ባእታ እንድሕር ክከፋፈል ጀሚሩ ጸዓት ክፈጥር ከም ዝኽእል እዩ ፈሊጡ። እዚ ኒውክለር ፊጅን ዝበሃል ርኽበት ድማ ብሽሙ ኣጽሒፉ ኣብ ምርምሩ እንከሎ እዩ ድሕሪ እቲ ንሱ ዝጸሓፋ ኣንስታይን ዝፈረመላ ደብዳቤ ናብ ፕሬዚደንት ኣሜሪካ ሩዝቨልት በጺሓ እቲ ማንሃታን ፕሮጀክት ዝተባህለ ምምዕባል ኣቶሚካዊ ቦምብ ምስ ተጀመረ ከኣ ሓደ ካብቶም ቀንዲ ፈጠርቲ እታ ሽዑ ዝተሰርሐት ቦምብ እዩ ዝነበረ። ኣብቲ ግዜ ድማ ካልኣይ ውግእ ዓለም ገና ኣብ መንጎ ዓበይቲ ሃገራት ይካየድ ዝነበረ ኮይኑ ኣሜሪካ ከኣ ነቲ ኣብ ማንሃታን ፕሮጀክት ዝተባህለ መደብ ዝተሰርሐ ቦምባታት ናይ ሓንቲ ሊትል ቦይ ዝብል ሽም ዘጠመቐታ ቦምብ በታ ኢኖላ ገይ ዝበለታ ነፋሪት ጌራ ብ1945 ኣብ ልዕሊ ሓንቲ ሂሮሺማ እትበሃል ከተማ ጃፓን እያ ኣዕሊባታ። ኣብ ውሑዳት ደቓይቕ ድማ በዛ ቦምብ 120,000 ሰብ ክሃልቕ እንከሎ ከተማ ሂሮሺማ ድማ ናብ ሓሙኽሽቲ እያ ተቐይራ። እዚ ቦምብ ድማ ምስ ወደቐ ካብቲ ምፍንጃሩ ዝሃለቐ ሰብ በቲ ንሱ ዝፈጠሮ ዋዒ ከምኡ ድማ ጨረርታ ዝሃለቐ ዝበዝሕ ኮይኑ ኣብዛ ናይ ሂሮሺማ ቦምብ ከኣ እቲ ዋዒ ክሳብ 4,000 ዲግሪ ሴንቲግሬድ ብምብጻሕ እቶም መብዛሕትኦም ተራ ህዝቢ ዝነበሩ ተቐማጦ እዛ ሂሮሺማ እትበሃል ከተማ ካብቲ ብምፍንጃር በቲ ዋዒ ናብ ማይ ተቐይሮም ዝሓቐቑ እዮም ዝበዝሑ። ብድሕሪ እዚ ድማ ኣብ ልዕሊ ካልእ ናጋሳኪ እትበሃል ከተማ ኣሜሪካ ካብቲ ሽዑ ዝተሰርሐ ዝተሰርሐ ቦምባታታ ሓንቲ ክትድርቢ ብምኽኣላ ኣብኡ ክሳብ 80,000 ዝበጽሑ የህዛብ እዮም ኣብ ናይ ቋሕ ሰም ግዜ ህይወቶም ዝሰኣኑ። በዚ ኸኣ እዚ ንመጀመርታ ግዜ ኒውክለራዊ ቦምብ ኣብ መዓላ ዝወዓለሉ ግዜ ኮይኑ፣ ብድሕሪኡ ድማ ክሳብ ሕጂ ዝኾነት ሃገር እቲ ቦምብ ኣብ ጥቕሚ ኣየውዓለትን እያ እትርከብ። እዚ ይኹን እምበር እቲ ርኽበት ሓንሳብ ምስ ተፈልጠ ብዙሓት ሃገራት ዓለም እየን ነታ ቦምብ ንምስራሕ ጻዕሪ ክገብራ ከምኡ ድማ ወኒና ክብላ ዝጀመራ። ብፍላይ ከኣ ኣሜሪካን ሕብረት ሶቭየትን። እቲ ምኽንያት ከኣ ድሕሪ ካልኣይ ውግእ ዓለም ኣሜሪካን ሕብረት ሶቭየትን ሓይለን ኣብ ምምዕባል ብረተን ብምግባር ኣብ ሓደ ዝሑል ኲናት ዝተባህለ ነዊሕ ዓመታት ዝቐጸለ ምትፍናን ኣትየን ብምንባረን እዩ። ኣሜሪካ ከኣ ኣብቲ ግዜ ክሳብ 34,000 ኒውክለራዊ ቦምብ ከተማዕብል እያ ክኢላ ነይራ። ብፍላይ ድማ እዘን ክልተ ሃገራት ማለት ሕብረት ሶቭየትን ኣሜሪካን ነቲ ኒውክለራዊ ቦምብ ኣብ ክንዲ ብነፋሪት ጥራይ ናብቲ ዝደልዮ ቦታ ዝበጽሕ ብሚሳይላት እውን ናብ ዝደለኻዮ ከም ዝበጽሕ ብምግባር ብዙሕ ዝተፈላለየ መንገድታት እየን ክምህዛ ክኢለን። ካብዚ ሓደ ኸኣ ብመንገዲ ኣብ ሳብማሪን ዘሎ ሚሳይላት ኮይኑ፣ በዚ ኸኣ እዘን ክልተ ሃገራት መን ዝበዝሐ ኒውክለራዊ ቦምብ ኣለዎ ኣብ ዝብል ሓያል ዝኾነ ውድድር እየን ኣትየን። ብድሕሪ እዚ ድማ እዚ ኒውክለራዊ ቦምብ ዝበሃል ኣጽናቲ ዝኾነ ተተኳሲ ቦምብ ብኸባቢ 13 ሃገራት ክውነን እንከሎ፣ ኣርባዕተ ካብአን ከኣ ወኒነንኦ ነይረን ክገድፍኦ እየን ክኢለን። ኣሜሪካ፣ ብሪጣንያ፣ ሩስያ፣ ፈረንሳ፣ ቻይና፣ ሰሜን ኮርያ፣ ፓኪስታን፣ ህንዲ ከምኡ ድማ እስራኤል እየን ነዚ ኒውክለራዊ ቦምብ ዝውንና። እዚ ይኹን እምበር እስራኤል ብዛዕባ እዚ ጉዳይ ክትሕተት እንከላ ኣለኒ ኣይትብል የብለይን ኣይትብልን ስለ ዝኾነት ብዙሕ ርጉጽ እኳ እንተዘይኮነ መብዛሕትኦም እቶም ቀዳሞት ነታ ቦምብ ንምስራሕ ምርምር ዝገብሩ ዝነበሩ ኣይሁዳውያን ብምንባሮም እዛ ሃገር እውን ወናኒት ኒውክለራዊ ቦምብ ከም ዝኾነት እያ ብብዙሓት ወገናት እትግለጽ። እዚአን ከኣ ኣብዚ እዋን እቲ ቦምባ ወኒነን ዘለዋ ኮይነን ካብዚአን ወጻኢ ወኒነንኦ ነይረን ዘጥፍኦ ድማ ወይ ድማ ካብ ስራሕ ወጻኢ ዝገበርኦ ኣርባዕተ ሃገራት ኣለዋ። እዚአን ድማ ዩክሬን፣ ቤላሩስ፣ ካዛኪስታን ከምኡ ድማ ደቡብ ኣፍሪቃ እየን። እተን ካልኦት ነዚ ብረት ዝውንና ሃገራት ድማ ምስ ገለ ዓበይቲ ግን ከኣ እቲ ብረት ዘይውንና ሃገራት ብምዃን ሓደ ውዕል እየን ፈሪመን። እዚ ውዕል ከኣ እተን ሃገራት ብሕጂ ዝኾነ ቦምብ ከይሰርሓ ከምኡ ድማ እቲ ዘለወን ብብዝሒ ከጉድላ እዩ ዝሓትት። እዚ ይኹን እምበር ኣብዚ ውዕል እተን ነቲ ቦምብ ዝውንና ከም በዓል እስራኤል፣ ፓኪስታንን ህንድን ዘየለዋ ብምዃነን ዳርጋ ግብረውነቱ ብዙሕ ኣድማዒ ኣይኮነን ዘሎ። ኣብዚ ሕጂ እዋን ብደረጃ ዓለም ፍሉጥ ዝኾነ ክሳብ 15,000 ዝበጽሕ ኒውክለራዊ ቦምብ እዩ ዘሎ። ካብዚ እቲ ልዕሊ 90 ሚእታዊት ከኣ ኣብ ትሕቲ ኣሜሪካን ሩስያን ዘሎ ኮይኑ፣ እቲ ካልእ ድማ ኣብ መንጎ እተን ካልኦት ሃገራት እዩ ተመቓቒሉ ዝርከብ። ኣብዚ ክመጽእ ዝኽእል ሕቶ ድማ እቲ ሕጂ ዘሎ ቦምብ ከምቲ ኣብ ጃፓን ዝተደርበየ ድዩ ወይስ ካብኡ ዝዓቢ ዝብል ኮይኑ፣ እቲ መልሲ ኸኣ ብዕጽፊ ወይ ድማ ብሰለስተ ዕጽፊ ጥራይ ዘይኮነ በሽሓት ዕጽፍታት ካብኡ ዝዓቢ ቦምብ እውን ኣሎ። ንኣብነት ኣሜሪካ ኣብቲ ምስ ሕብረት ሶቭየት ኣብ ዝሑል ኲናት ዝነበረትሉ ግዜ ካብታ ኣብ ጃፓን ሂሮሺማ ዝደርበየታ ቦምብ ብ1,000 ዕጽፊ እትዓቢ እያ ሰሪሓ ነይራ። ሕብረት ሶቭየት ከኣ ብወገና ሓደ ግዜ ካብታ ናይ ሂሮሺማ ቦምብ ብ3,000 ዕጽፊ እትዓቢ እያ ሰሪሓ ዝነበረት። እዚ ማለት ድማ እታ ናይ ሂሮሺማ ቦምብ 120,000 ህዝቢ ካብ ኣጥፍአት፣ እዚ ሕጂ ዘሎ ቦምብ ሚልዮናት ህዝቢ ከህልቕ እዩ ዝኽእል። እቲ ምኽንያት ድማ ኣብዚ ሕጂ እዋን እቲ ኣቶሚካዊ ቦምብ ዝበሃል ካብ ፊጅን ዝብል መስርሕ ዝስራሕ ቦምብ ጥራይ ዘይኮነ፣ ንሱ እውን ኒውክለራዊ ቦምብ ዝኾነ ሃይድሮጅን ቦምብ ዝበሃል ካልእ ዝኸፍአ ቦምብ ዘሎ ብምዃኑ እዩ። እዚ ብኻልእ ፊጅን ዝበሃል መስርሕ ዝፍጠር ኮይኑ፣ ክልተ ደቀቕቲ ባእታታት ናይ ሓደ ባእታ ክራኸቡ እንከለዉ ጸዓት ብምፍጣር፣ እዚ ቴርሞ ኒውክለር ዝበሃል ሓያል ጸዓት ከውጽእ ዝኽእል ቦምብ እዮም ዝፈጥሩ። እዚ ከምዚ ዓይነት ቦምብ ኸኣ 100 ዕጽፊ እታ ኣብ ሂሮሺማ ዝዓለበት ቦምብ ከም ዝኾነ እዩ ዝግለጽ። ምናልባት ድሕሪ እዚ ኩሉ እሞ ኣብ ሓንቲ ሃገር እንተዓሊቡ ደኣ እታ ሃገር እዩ ክድምስሳ እምበር ንኹሉ ዓለም ብኸመይ ከርክበሉ ይኽእል ዝብል ሕቶ ክመጽእ ይኽእል እዩ። ንኣብነት ካብተን ኣብዚ እዋን ነቲ ቦምብ ዝውንና ዘለዋ ሃገራት እቲ ዝተሓተ ዓቐን ከምኡ ድማ ሓይሊ ዘለዎ ቦምብ ዝውንና ሃገራት ህንድን ፓኪስታንን ነቲ ኣብ ትሕቲ ዋንነተን ዘሎ ብረት እንድሕር ካብኡ ፍርቂ ጥራይ ተኩሰን ኣብ ውሽጢ ሰሙን ጥራይ ካብ ህዝቢ ዓለም ብሰንኪ ምቅጻልን ጨረርታን ክሳብ 30 ሚልዮን ክሃልቕ ይኽእል እዩ። እዚ ኸኣ ምስ ግዜ በቲ ድሒሩ ኣብ ፍርያት ሕርሻ ከምኡ እውን ኣብ ሰብ ብዘስዕቦ ተወሳኺ ጉድኣት እቲ ቁጽሪ ምስ ግዜ ክውስኽ ይኽእል እዩ። እዚ ግና ፍርቂ ካብቲ እዘን ሃገራት ዝውንኖ ቦምብ ጥራይ ምስ ዝትኮስ እዩ። እንተ እቲ ኣብዚ እዋን ኣሜሪካን ሩስያን ዝውንንኦ ኒውክለራዊ ቦምብ ኣብ መዓላ ውዒሉ ብዘይ ምግናን ዓለም ናብ ሓሙኽሽቲ ክትቅየር ምሉእ ተኽእሎ እዩ ዘሎ። እሞ እዚ ኩሉ ሕማቕ ጎኒ እንከለዎ ደኣ ንምንታይ እየን ዝምህዝኦ ዝብል እውን ኣይሰኣንን እዩ። እዘን ሃገራት እቲ ሒዘንኦ ዘለዋ ብረት ክሳብ ክንደይ ሓደገኛ ከም ዝኾነ ከምኡ ድማ ንዕኦም ከም ዝልክሞም እውን ጽቡቕ ገይሮም ስለ ዝፈልጡ ዳርጋ ንሓድሕደን መፈራርሒ ከምኡ ድማ ከም በዓል ሰሜን ኮርያ ብኻልኦት ከይወርራ መሐለውታ እምበር ኣብ ግብሪ ንኸውዕልኦስ ብዙሕ ተኽእሎ የለን። ኣብ ኣሜሪካ ኸኣ እቲ ዝለዓለ ሓላፊ ሓይልታት ምክልኻል እታ ሃገር እቲ ፕሬዚደንት ብምዃኑ፣ ከምዚ ኣብ ስእሊ ትርእይዎ ዘለኹም ሓንቲ ኒኩለር ፉትቦል እትበሃል እቲ ፕሬዚደንት ብውሑዳት ምጥዋቕ ኒኩለራዊ መጥቃዕቲ ክእዝዘላ ዝኽእል ቦርሳ ከም ዘላቶ እዩ ዝፍለጥ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።